ሰላም ሰላም ክቡራት ተኸታተልቲ ፊልማዊት ቲቪ፣ ሎሚ ሓደሽትን እዋናውን ዜና ቀሪብናልኩም ኣለና። ብመጀመርታ ሳብስክራይብ ዘይገበርኩም ሳብስክራይብ ብምግባር መደብና ክትከታተሉ ንዕድም። ኣብ ክልል ትግራይ ተቐቢሩ ዝጸንሕ ዘሎ ፈንጂ ብዙሓት ናይ ሞት ግዳያት ኮይኖም ይርከቡ። በቲ ቅድሚ ኣዋርሕ ጠጠው ዝበለ ኲናት ዝተደርበዩን ዝተቐበሩን ፈንጂታት ኣብ ክልል ትግራይ ልዕሊ 100 ሰባት ሞይቶምን ቆሲሎምን ኣለዉ። ገለ ካብ ከባቢታት ሰቆጣን ብሰፊሕ ከኣ ኣብ ከባቢ ተንቤንን ዝተፈላለዩ ሓደጋታት ኣብ ልዕሊ ሰባትን እንስሳታትን የውርድ ከም ዘሎ ተሓቢሩ። ናይ ወረዳ ኣመሓዳሪ ኣቶ ተኽላይ ንቢቢሲ ኣብ ዝሃቦ መግለጺ፣ ኣብ ኩሉ ቦታታት እቲ ወረዳ ዝተፈንጀሩን ዘይተፈንጀሩን ዝተቐበሩ ብዙሓት ዓይነታት ፈንጂ ሕጂ እውን ከም ዘለዉ እዮም እቶም ኣመሓዳሪ ገሊጾም። ብተወሳኺ፣ በዚ ኣብ መንጎ ህወሓትን መከላከያ ሰራዊትን ዝተገብረ ኲናት ሕጂ እውን እቲ ኲናት እኳ ጠጠው ተበለ፣ ብሳልኡ ግን እንሆ ከም ተዘርአ ክርዳድ እንዳሓደረ ዝበቁል ኣብ ጥሪትናን ሰብናን መጉዳእቲ የስዕብ ኣሎ ክብሉ ቅሬታኦም ገሊጾም። ብተወሳኺ እውን ኣብ ካልኦት ዝረኸብናዮ ሓበሬታ፣ ህጻናት ጓሶት ተምሃሮን መጻወቲ መሲልዎም ክቕጥቅጡ፣ ሓጻውን ስባር ምባር ክጻወቱን ኣብ ነትጒ ግዳይ ሞትን ስንክልናን ኮይኖም ኣለዉ። እቶም ገለገለ መንእሰያት ከኣ ንዝተፈላለዩ መዓላ ቤት ይኹን ናይ ስራሕ ከገልግሉ ይኽእሉ እዮም ዝበልዎም ካብ ሓጻውን ዝኣርዩሉ፣ ንሳቶም እውን ተመሳሳሊ ሓደጋ ከም ዘጋጥሞም ዘሎ ብሓፈሻ ተገሊጹ። እቲ ጉዳይ በዚ ተቐጺሉ ናብ ዝበኣሰ ከየስዕብ ነበርትን ኣመሓደርትን ንዝተፈላለየ ዝምልከቶም ኣካላት ጥርዓኖም የቕርቡ ኣለዉ። ብዝተኻእለ መጠን ከኣ ነዚ ነቶም ዝምልከቶም ኣካላት በጺሑ ዝምልከቶ ኣካል ጠመተ ክግበረሉ ምሕጽንታና ነቕርብ። እዚ ገለ ካብቶም ዘዛረብናዮም ኣካላት ዝሃብዎ ምሕጽንታ እዩ። ብዝተረፈ ብኻልእ ሓደስቲ ትሕዝቶታት ክሳብ ንራኸብ ሰሰናዩ።